مسافنتي دحر بايتانا إذا متحف إذا كاب إياس ودنوية سقاب نقصاوي منقستي جزية جميرو أبز إسرائيل زنبور مرحتي يزقلت نايز متحف كند علامة أم عراف كلته قطر عصر تشدشته بقدس كم صامته ناي إسرائيل تشقونا كاب تشقونا حراز قورو سبات متسومن بناي زيابير فؤاد زمت سلازقونه مسفنو من نتعزو صوم بعلو زيابير إيونيرو معرف عصرت حدا قطر عشان شوعتين زيابير حتى إنها مرح إسرائيل مخانية كند حساب انت متملكوتن متحف مسافنتي دحر موت إياسوس قاب نقصاو من محدار مجمارو نا إسرائيل حزبي أبتنا يتصفى هاجر زنبورو نابرا يملكت بحدا قصح عمتها ببزح أبت حزب زبط مقطعات إجزابير بخالد ما إجزابير بمكران بتشنكن جزية زقربوا لنا مكر عويات نتلمنا مرسل بمهاب زتفل على مرحتي مسافنت بمتساع نايت حزب صلاة كم زوقعه السلام كم زسفنه يزارب أبز متحف إسرائيلاويان كان آن مساعته إجزابير زقبر لهم رسيعهم مستناي كان آناويان قاوتات الأمنتي كم استوصدوا مري متحف مسافنتي مسرتاو زخون علامه إجزابيرنا إسرائيل قويتان نقصن مخانو مقلاتس إينيرو إجزابيرنا إسرائيل نقص مخانو أم مجمريا أب كرنسينا أم مدرما أب بمسيباريا إجزابير أب سكيم دما بإياسو أب دلوز تقبرنا كيدان تحدثو تقلت نرخبا يكون انبر إسرائيلنا إجزابير نقصنك بزي مقبالا إذا صحف دقاقي ميدو أقصى إذا دما نفس وكف كونو كوينو الترعيو قبر الزبل تقصي يبرحلنا إجزابير بعبيت سلطانو بعداوين ورد تتطعيمو نتهزبي بمقطع كمو نتهزبي تجأنيو ناب إجزابير بزقوي المجزي نتساو تساعت ملأكتنياتات بملأخ أزد ما إجزابير كيدانو بأمن النت كم زحلوه ينقرنا إيو زرعنايو دحر بايتا ناي مصحف مسافنت كون كله معرف حدا دك اسرائيل مستم زترفو كان اناويان كم زتواغو قصري حدا دحري موت إياسو دما كونه دك اسرائيل نغزيابير مسكن اناويان نموغا كابانا من قدم يديب إلهم حاتتو اغزيابير كا يهودا يديب انها تامدري اب ايدو هيبيا يبله يهودا خا نسمن حو مسكن اناويان كنواغاسي نبت بصحتي مساي ديب انا خا نبت بصحت كامسخا خيد اي بولو سمون دما مسكده يهودا دما نابو ديبه اغزيابير كان كان اناويان نفرزاويانن اب ايدهم حبم ابازيك 10,000 سب اي قتلوا ناودوني بيزيك كا ابيزق رخبو موتواغو نخان اناويان نفرزاويان كا سعرو أدوني بزيق دما هادمه نساتهم قنا ددحريو سعيبهم حزو عبايتو إيد أقرو كاقلتو أدوني بزيق دما عبايتو إيد أقروم اتقرتو 7 نقستات أبتحتي معدي رفراف إلا قومونيرم إيام أملاك كم تقبري فدين نبالك نبي رسالة مامتسو أبا أخا أموتي كتر شمانتي دك يهودا دمان يرسالم تواقوا بسلسة فوق عيونكا حزوة نتاكة ما دم حوي ملسلا دحريو دك يهودا مستم أب كرنن أب دوبوبن أب قلان زنبرو كان أناويان كواقوا وردو يهودا دمان نابتم أب كبرون زنبرو كان أناويان كده سم كبرون قدم قريات 4 نبرة نشاشاين نحيمانن نتالماين وقوهم كابو نابتم أب ديبر زنبرو كده سم ديبر قدم قريات سفر نبرة كالب دما نتنقريات سفر وقعو زحزا قوالي عكاسا سبي تختكونو كوبو إيبالي أتنائل ودك آنيز نشتحو نكالب حزا عكاسا قوالو سبي تختكونو دم هابو كوناخ أنا بقو مسمتت كباب باقرات كل من مخرطو كاب أدقو خا وردت كالب دما انتاي كونكي إخبالا نسخا برغت حابني مدر الدوب هيب كاني خمو عين ميات كاهبن بلتو كالب دما لعلى عين مياتن تحت عين مياتن حبا قطر 16 دقيقيني حمو موسى دما مس دقي يهودا كاب كتمات تمري نبتا بدو عراد زلا برخا يهودا ديبو كيدم كامست حزب تقمطو قطر 17 يهودا دما مسمون حو خده نتم كاب صفات زنبرو كان اناويان وقعوهم فتصيمم كا اطفؤوا سمتا ختما دما حرما تبهله يهودا خان نغازان ندوباتان ناشقالون ندوباتان نعقرون ندوباتان دم حزن
እግዚአብሔር ምስ ይሁዳ ነበረ እሞ ነቶም ኣብ ከረን ዝነበሩ አልቆቆም ነቶም ኣብ ለስ ዝነበሩ ግና ሰረገላታት ሓጺን ነበሮም እሞ ከልቆም ኣይከኣለን ንካሌብ ድማ ከምቲ ሙሴ ተዛረቦ ኬብሮን ሃብዎ ንሱ ከዓ ንሰለስቲዮም ደቂ ዓናቅ ካብኣ አልቆቆም ነቶም ኣብ ኢየሩሳሌም ዝነበሩ ይቡሳውያን ግና ደቂ ቢንያም ያልቆቁዎምን እሞ እቶም ይቡሳውያን ክሳዕሎም ምስ ደቂ ቢንያም ኣብ ኢየሩሳሌም ኣለው መጽሐፍ መሳፍንት ምዕራፍ 2 መልአክ እግዚአብሔር ኣብ ቤኬም ቁጥሪ 1 መልአክ እግዚአብሔር ድማ ካብ ጊልጋል ናብ ቤኬም ደየበ በለኻ ካብ ግብጽ ኣደየብኩም ናብታ ንቦታትኩም ዝመሓልኩሎም ምድሪ ከዓ ኣእተኹም እቲ ምሳኻትኩም ዝኣተኽዎ ኪዳነይ ንዘለዓለም ኣየፍርሶን እየ ንስኻትኩም እውን ምስቶም ኣብዚ ሃገር እዚኣ ዝነብሩ ኪዳን ኣይትእተው መስዊታቶም ኣፍርሱ ድማ በልኩ ንቓለይ ግን ኣይሰማዕኹምዎን ስለምንታይ ኢኹም እዚ ዝገበርኩም ስለዚ ድማ ንጎድንኹም ኩርኳሕ ይኾንኹም ኣማልኽቶም እውን መፈንጥራ ይኾንኹም እምበር ካብ ቅድሚኹም ኣይሰጎምን እየ በልኩ ኮነ ከዓ እቲ መልአኽ እግዚአብሔር ንኹሎም ደቂ እስራኤል እዘን ቃላት እዚአን ምስ ተዛረቦም እቶም ህዝቢ ድሃዮም ዓዋቢሎም በኸዩ ነታ ቦታ ድማ ቦኬም ኢሎም ሰመይዋ ኣብኣ ከዓ ንእግዚአብሔር ሰውእሉ ደቂ እስራኤል ብዘይ ምእዛዞም ከም ተሳዕሩ ቁጥሪ 6 ኢያሱ ነቶም ህዝቢ ምስ ኣሰናበቶም ከዓ ደቂ እስራኤል ነታ ምድሪ ክወርሱ ነፍሲ ወከፍ ነናብርስቶም ከዱ እቶም ህዝቢ ድማ ብኩሉ ዘመን ኢያሱን ብኩሉ ዘመን እቶም ብድሕሪ ኢያሱ ነዊሕ ዝጸንሑ እሞ እቲ እግዚአብሔር ንእስራኤል ዝገበረሎም ዓብይ ግብሪ ዝረአዩ ዓበይትን ንእግዚአብሔር አገልገልዎ ኢያሱ ወዲ ነዌ ባርያ እግዚአብሔር ከዓ ወዲ 110 ዓመት ምስ ኮነ ሞተ ኣብታ ዶብርስቱ ኣብ ሰሜን ከረን ጋዓሽ ኣብ ቲምናት ሕረስ ኣብ ከረን ኤፍሬም ቀበርዎ እቲ ወለዶቲ ኩሉ ድማ ናብ ኣቦታቶም ተኣከቡ ድሕሪኦም ከዓ ንእግዚአብሔር ነቲ ንሱ ንእስራኤል ዝገበሮ ግብሪ ዘይፈልጥ ካልእ ወለዶ ተንስአ ቁጥሪ 11 ደቂ እስራኤል ድማ ቅድሚ እግዚአብሔር ክፉእ ገበሩ ንበዓል እውን አገልገሉ ነቲ ካብ ምድሪ ግብጽ ዘውጽኦም ኣምላኽ ኣቦታቶም ሓዲጎም ካብ ኣማልኽቲ እቶም ኣብ ዙርያኦም ዝነበሩ ህዝብታት ደድሕሪ ካልኦት ኣማልኽቲ ኸዱ ናታቶም እውን ሰገድሎም እሞ ንእግዚአብሔር ኣቆጥዕዎ ንእግዚአብሔር ሓዲጎም ስንበዓልን ንኣስታርቴታትን አገልገሉ ሽዑ ኩራ እግዚአብሔር ኣብ እስራኤል ነደደ ኣብ ኢድ ዝማርኽዎም ማረኽቲ ድማ ኣሕሊፉ ሃቦም ኣብ ኢድቶም ኣብ ዙርያ ዘለዉ ጸላእቶም ሸጦም እሞ ደጊም ኣብ ቅድሚ ጸላእቶም ክቆሙ ኣይክእሉን ከምቲ እግዚአብሔር ተዛረቦምን ከምቲ እግዚአብሔር ዝመሓለሎምን ናብ ኩሉ ዝኸድዎ ኢድ እግዚአብሔር ንሕሰም ኣብኦም ነበረት እሞ ብዙሕ ጸበቦም ሽዑ እግዚአብሔር ካብ ኢድ እቶም ማረኽቶም ዘድሕንዎም መሳፍንታት ተሰኣሎም ንሳቶም ግና ደድሕሪ ካልኦት ኣማልኽቲ መንዘሩን ሰገድሎምን እምበር ነቶም መሳፍንቶም ኣይሰምዕዎምን ካብታ ኣቦታቶም ንትእዛዛት እግዚአብሔር ብምእዛዝ ዝኸዱላ መንገዲ ቀልጢፎም ኣግለሱ ከማታቶም ኣይገበሩን ቁጥሪ 18 ብዛዕባ እቶም ወቕዓቶምን ሰቓይቶምን ዝቖዘምዎም እግዚአብሔር ተጣዓሰሞ እግዚአብሔር መሳፍንቲ ምስጥቃትን ሰኣሎም ብኩሉ ዘመን እቲ መስፍን እግዚአብሔር ምስቲ መስፍን ኮይኑ ካብ ጸላእቶም የድሕኖም ነበረ እቲ መስፍን ምስ ሞተ ግና ተመሊሶም ደድሕሪ ካልኦት ኣማልኽቲ ብምስዓቦምን ናታቶም ብምግልጋሎምን ብምስጋዶምን ካብ ኣቦታቶም ዝገደደ ተበላሸው ካብ ግብሮም ካብ ድርቅና መገዶምን ኣይተረፉን ኩራ እግዚአብሔር ካብ እስራኤል ነደደ በለ ድማ እዞም ህዝቢ እዚኦም እቲ ንቦታቶም ዝኣዘዝኮ ኪዳን ስለ ዘፍረሱ ድሃየ ከዓ ስለ ዘይሰምዑ ኣነ ድማ ንእስራኤል ከምቲ ኣቦታቶም ዝሓለውዎ መገዲ እግዚአብሔር ንምኻድ ዝሕሉ እንተኾይኖም ወይ ዘይሕሉ በኣታቶም ምእንቲ ክፍትኖም ካብቶም ኢያሱ ከመውት ከሎ ዝሓደጎም ህዝብታት ደጊምሲ ሓደ እኳ ኣይክሰግጉን እየ እምበኣርሲ እግዚአብሔር ነዞም ህዝብታት እዚኦም ቀልጢፉ ከይሰገጎም ሓደጎም ኣብ ኢድ ኢያሱ ከዓ ኣሕሊፉ ኣይሃቦምን መጽሐፍ መሳፍንት ምዕራፍ 3 ቁጥሪ 1 ነቶም ኩሉ ውግእ ከነዓን ዘይፈለጡ ዘበሉ እስራኤልሲ እግዚአብሔር በኣታቶም ክፍትኖም ኢሉ ዝሓደጎም ህዝብታት እዚኣቶም እዮም ሓሙሽቲኦም ሽማምንቲ ፍልስጥማውያንን ኩሎም ከነዓናውያንን ሲደናውያንን እቶም ኣብ ከረን ሊባኖስ ካብ ከረን በዓል ሄርሞን ክሳዕ ምእተው ሓማዝ ዝነብሩ ሃዋውያን እውን እዚ እቶም ወለዶ ደቂ እስራኤል መናዳ እቶም ቅድም ውግእ ዘይፈለጡ ዘበሉ ውግእ ተማሂሮም መንቲ ክፈልጡ ጥራይ እዩ እቲ
ነቲ ነቦታቶም ብሙሴ ዝኣዘዞም ትእዛዛት እግዚአብሔር ዝሰምዑ እንተ ኮይኖም ምእንቲ ክፈልጥሲ እዚኣቶም ንምፍታን እስራኤል ነበሩ። ቁጽሪ 5 ደቂ እስራኤል ኣብ ማእከል ከነዓናውያንን ሒታውያንን ኣሞራውያንን ፈሪዛውያንን ሃዋውያንን ይበሳውያንን ተቐመጡ። ኣዋልዶም ከዓ ኣንስቲ ክኾኖም ወሰዱ። ኣዋልዶም ድማ ንወዳቶም ሃቡ፣ ናማልኽቶም እውን ኣገልገልዎም። ዓትናኤል ቁጽሪ 7 ደቂ እስራኤል ከዓ ኣብ ቅድሚ እግዚአብሔር ክፉእ ዘበለ ገበሩ። ንእግዚአብሔር ኣምላኾም ረሲዖም ድማ ንበዓላትን ንኣስታርቴታትን ኣገልገሉ። ስለዚ ኩራ እግዚአብሔር ኣብ እስራኤል ነደደ እሞ ኣብ ኢድ ኩሻን ራሽታይም ንጉስ አራም ናሃራይም ሸጦም። ደቂ እስራኤል ድማ ንኩሻን ራሽታይም 8 ዓመት ተገዝእዎ። ግና ደቂ እስራኤል ናብ እግዚአብሔር ተማሃለሉ። እግዚአብሔር ድማ ንደቂ እስራኤል ዘድሕኖም መድሓኒ ዓትናኤል ወዲ ቃኔዝ ንእሽቶ ሓዎ ንካሌባትን ሰኣሎም። መንፈስ እግዚአብሔር ኣብ ልዕሊኡ ነበረ እሞ ንእስራኤል ይፈርድ ነበረ። ክዋጋእ ከዓ ወፀ። እግዚአብሔር ድማ ንኩሻን ራሽታይም ንጉስ አራም ኣብ ኢዱ ኣሕሊፉ ሃቦ። ኢዱ ከዓ ንኩሻን ራሽታይም ሓየለቶ። እቲ ሃገሩን 40 ዓመት ዓረፈት። ዓትናኤል ወዲ ቃኔዝ ከዓ ሞተ። መጽሓፍ መሳፍንት ምዕራፍ 4 ዲቦራ ቁጽሪ 1 ደቂ እስራኤል ከዓ ይሁድ ምስ ሞተ መሊሶም ኣብ ቅድሚ እግዚአብሔር ክፉእ ገበሩ። እግዚአብሔር ድማ ኣብ ኢድቲ ኣብ ሓጾር ነጊሱ ዝነበረ ያቢን ንጉስ ከነዓን ሸጦም። ሓለቓ ሰራዊቱ ሲሰራ ነበረ። ንሱ ከዓ ኣብ ሓርሾት ጋይም ይቕመጥ ነበረ። ንሱ ድማ 900 ሰረገላ ሓጺን ነበሮ እሞ ንደቂ እስራኤል ብሓይሊ 20 ዓመት ኣጥቅዖም። ሽዑ ደቂ እስራኤል ናብ እግዚአብሔር ተማሃለሉ። ቁጽሪ 4 ዲቦራ ድማ ነቢይት ሰበይቲ ላጲዶት ንሳበታ ግዜቲኣ ንእስራኤል ትፈርድ ነበረት። ንሳኻ ኣብ ከረን ኤፍሬም ኣብ መንጎ ራማን ኣብ መንጎ ቤትኤልን ኣብ ትሕቲ ተምሪ ዲቦራ ትቕመጥ ነበረት። ደቂ እስራኤል ድማ ንፍርዲ ናብኣ ደየቡ። ንባራቕ ወዲ ኣቢኖ ዓም ካብ ቃዴስ ንፍታሌም ልኢኻ ፀዊዓ ድማ እግዚአብሔር ኣምላኽ እስራኤል ኣነ ንሲሰራ ሓለቓ ሰራዊት ያቢን ምስናይ ሰረገላታቱን ሰራዊቱን ናባኻ ኣብ ሩባ ቄሶን ሲሒበ ኣብ ኢድካ ክበካየ እሞ ካብ ደቂ ንፍታሌም ካብ ደቂ ዛብሎንን ምሳኻ 10,000 ሰብኣይ ሒዝካ ናብ ከረን ታቦር ተጓዓዝ ኢሉ ዶ ኣይኣዘዘካን እዩ በለቶ። ባራቕ ድማ ምሳይ እንተ ኸድኪ ክኸይድ እየ፣ ምሳይ እንተ ዘይከድኪ ግና ኣይከይድን በላ። ንሳኻ ኤረ ኻድስ ምሳኻ እኸይድ ግና ከእግዚአብሔር ንሲሰራ ኣብ ኢድ ሰበይቲ ክሸጦ እዩ እሞ እዛ ንስኻ እትኸዳ ዘለኻ መገዲ ንኽብርኻ ኣይትኸውንን እያ በለቶ። ዲቦራ ድማ ተንሲኣ ምስ ባራቕ ናብ ቃዴስ ከደት። ቁጽሪ 10 ሽዑ ባራቕ ንዛብሎንን ንንፍታሌምን ናብ ቃዴስ ፀውዖም። 10,000 ሰብኣይ ከዓ ደድሕሪኡ ደየቡ። ዲቦራውን ምስኡ ደየበት። ኤበር ቀናዊድ ግና ካብቶም ቀናውያን ደቂ የባብ ሓው ሙሴ ተፈልዩ ነበረ። ድንኳኑ ድማ ክሳዕ እቲ ኣብ ጥቓ ቃዴስ ኣብ ጸንዓናይም ዘሎ ድዋ ተኺሉ ነበረ። ቁጽሪ 12 ንሲሰራ ድማ ባራቕ ወዲ አቢናዓም ናብ ከረን ታቦር ከም ዝደየበ ነገርዎ። ሽዑ ሲሰራ ንኩሉ ሰረገላታቱ 900 ሰረገላ ሓጺንን ምስኡን ዝነበረ ኩሉ ህዝብን ካብ ሓሮሺት ጋይም ናብ ሩባ ቄሶን ኣኽተተ። ዲቦራ ድማ ንባራቕ እታ እግዚአብሔር ንሲሰራ ኣብ ኢድካ ዝህበላ መዓልቲ ሎሚ እያ እሞ ተንስእ እግዚአብሔር ደቂ ቅድሚኻ ወፂዮ ኣየሎን በለቶ። ሽዑ ባራቕ ደድሕሪኡ ከዓ 10,000 ሰብ ካብ ከረን ታቦር ወረደ። እግዚአብሔር ድማ ንሲሰራን ንኩሉ ሰረገላታቱን ንኩሉ ሰራዊቱን ኣብ ቅድሚ ባራቕ ብስሕለት ሴፍ ኣሸበሮም። ሲሰራ ከዓ ካብ ሰረገላኡ ወሪዱ ብእግሩ ሃደመ። ባራቕ ድማ ደድሕሪ እቲ ሰረገላታትን ደድሕሪ ሰራዊቱን ስዒቡ ክሳዕ ሓርሾት ጋይም ሰጎጎም። ብዘሎ ሰራዊት ሲሰራ ከዓ ብስሕለት ሴፍ ወደቐ፣ ሓደ እኳ ኣይተረፈን። ቁጽሪ 17 ያቢን ንጉስ ሓጾርን ቤት ሔበር ቄናውን ኣብ መንጎኦም ሰላም ነበረ እሞ ሲሰራ ብእግሩ ናብ ድንኳን ያዕል ሰበይቲ ሔበር ቃናዊ ሃደመ። ያዕል ድማ ንሲሰራ ክትቅበሎ ወፂኣ ጎይታይ እቶ ናባይ እቶ ኣይትፍራህ በለቶ። ናብኣ ድማ ናብ ድንኳን ኣተወ። ንሳ ከዓ ወንጮ ከደነቶ። ንሱ ድማ ጸሚኤ እየ እሞ በጃኺ ሒደት ማያስቲ ንበላ። ንሳ ከዓ ሓርቢ ጸባ ፈቲሓ ኣስተየቶ ከደነቶውን። ንሱ ድማ ኣብ ደገ ድንኳን ዶ በሊ ክኸውን ድማ እዩ። ሰብ መጺኡ ኣብዚ ዶ ሰብ ኣሎ ኢሉ እንተሓተተኪ የልቦን በሊ በላ። ንሱ ድቃስ ውሒጥዎ ህልያቱ ጠፍኦ። ሽዑ ያዕል ሰበይቲ ሔበር ሽኻል ድንኳን ወሲዳ ሞደሻውን ኣብ ኢዳ ሒዛ ቀስ ኢላ ናብኡ ኣተወት። ነቲ ሽኻል ኣብ መልትሑ ተኸለቶ፣ ናብ ምድሪ ድማ ኣተወ። ንሱ ከዓ ሞተ።
እንሆ ድማ ባራቅ ንሲሰራ ክሰጎ ከሎ ያዕል ክትቅበሎ ወጽያ እቲ ንስኻ እትደልዮ ዘለኻ ሰብኣይ ከርኤካስ ንዓበለቶ ናብኣ ድማ ኣተወ እንሆ ኸ ሲሰራ ሞይቱ ወዲቁ ነበረ እቲ ሽኻሉን ኣመልትሑ ነበረ ቁጽሪ 23 በታ መዓልቲ እቲኣ ድማ ኣምላኽ ንያቢን ንጉስ ከነዓን ኣብ ቅድሚ ደቂ እስራኤል ኣዋረዶ ንያቢን ንጉስ ከነዓን ክሳዕ ዘጥፍእዎ ኸዓ ኢድ ደቂ እስራኤል ኣብ ልዕሊ ያቢን ንጉስ ከነዓን እናረዘነት ከደት መጽሐፍ መሳፍንቲ ምዕራፍ 5 መዝሙር ዲቦራ ቁጽሪ 1 በታ መዓልቲ እቲኣ ዲቦራን ባራቅ ወዲ አቢናዓምን እዚ መዝሙር እዚ ከምዚ ኢሎም ዘመሩ መራሕቲ ኣብ እስራኤል ምርሒት ስለ ዝወሰዱ እቲ ህዝቢ ድማ ርእሱ ብፍቓድ ስለ ዝወፈ ንእግዚአብሔር ባርኽዎ ኣቱም ነገሥታት ስምዑ ኣቱም ሽማምንቲ ጽንበሉ ኣነ ኣነ ንእግዚአብሔር እዝምረሉ ንእግዚአብሔርና ኣምላኽ እስራኤል እቕነየሉ ኣለኹ ወእግዚአብሔር ካብ ስዒር ምስ ወጻእኻ ካብ መረር ኤዶም ድማ ምስ ከድካ ምድሪ አንቀጥቀጠት ሰማያቱን አንጠብጠቡ ደበናታት ድማ ማይ አንጠብጠቡ ቁጽሪ 5 ኣኽራን ኣብ ቅድሚ እግዚአብሔር ተነኣነቑ ዝሲና ኸዓ ኣብ ቅድሚ እግዚአብሔር ኣምላኽ እስራኤል ተነኣነቐ ብዘበን ሻምጋር ወዲ ዓናት ብዘበን ያዕል ጎደና መገዲ ሓደጉ ሓለፍቲ መገዲ ድማ ብጥውጥዋይ መገዲ ኸዱ ኣነ ዲቦራ ክሳዕ ዝትንስእ أنا أب إسرائيل أدخل نكسع زتنسق أب إسرائيل حلقوا تسأنوا حدثت أمالقتي حريو شعوق أب أفدقيتات النبرة أبتم 4 إسرائيل كوالتا خونا كينات خونا دو ترقى لبي مستم أما أخل هزوفات يوم رؤسهم زوفيو مستم راحة إسرائيل إيو نجزي أبير بارخو أتم سعديت أدوك أتوتحو أتم أب من صفات أتقمتو أتم حلفت مجدون بزعبو تزاربو ቁጥሪ 11 ካብ ዳዊት ቀስተኛታት ርሒቆም ኣብ መንጎ ጎብላታት ኣብኡ ግብርታት ጽድቂ እግዚአብሔር እቲ ኣብ እስራኤል ተገብረ ግብርታት ጽድቂ ሓለቁ ድማ ይንገሩ ሽዑ ህዝቢ እግዚአብሔር ናብ ደጌታት ወረደ ተንሲ ዲቦራ ተንሲ መዝሙር ዘምሪ ባራቁን ተንሲ ኣታወዲ አቢናዓም ምሩኻትካ ማረኽ ሽዑ ተረፍ እቶም ክቡራትን እቲ ህዝብን ወረዱ እግዚአብሔር ናባይ ኣብቶም ጀጋን ወረደ ኣብ ኣማሊቅ ዝስሮም ካብ ኤፍሬም ወረዱ ድሕሪኻ ቢንያም ኣብ ማእከል ህዝብታትካ ሓለቁ ኸዓ ካብ ማኪር ካብ ዛብሎን እውን ብበትሪ ገዛይ ዝምርሑ ወረዱ ቁጽሪ 15 ሽማምንቲ ይሳኮር ምስ ዲቦራ ነበሩ ባራቆን ከም ይሳኮር ገበረ بتاواخ نبتي لس اغرو غويو ابطا رباطات روبيل عبيت مخرطات لبيز نبره سلامنتاي كعندور غاسوت كتسمع اما اكل دمبيتات اباغي كوف بلكا ابطا رباطات روبيل عبيت مرمراتات لبي نبره جيلعاد ابكنيو يردانوس سفيرو نبره دانك سلامنتاي امراخب تقمطه اسير اب گمگم بحري قمط نبره ابو ودباتو خاسفره زابلون نفسو نمزوف في هزبيو نفتالم دما أبرختي مروركم وقبره نجستات متيم تواقو شعو أبتعناك أبمايات مجيدو نجستات كان عن تواقو مركو برورجنا أيوسدن كاب سماي تواقو كواخبتي أب مخادم مسيسرا تواقو رباك إسون أتي نايت انت رباك إسون قواتيتو وسدن ونفسي بحيل نقدمت قسقسي شعو كاب قلبت اتم حيالاتو شوخانو فرس درقع قوع بله ملاك እግዚአብሔር نيميروز رقموا يبل نحجز እግዚአብሔር قبل اتم جغان سلازي مصو نتم اب ازنور ازيهم رقموا يعيل سبيتي حبور قناوي كاب انستير برختتخون عبدون كوان كابزلو انست برختتخون قطر 25 نسامي لمنه اموت صباحبتو بمساتيا كبرات غيرا رغو اقربتلو اذا ناب شخال يمانيتا خا ناب مدشعايتي زرغحت نسي سرا دماو عطو ابرسو شخلتلو متالحو انكلاون احلفتو امونغو اغارا قلعص يلو ودقبت كابله هو امونغو اغارا قلعص يلو ودقه ابتي تقول عصلو ابو ميتو ودقه
عد سيسرا بمسكوت أمتت بتعين رقبي كوينات جدرت سرق الله انتاي كوينو ممتصا دونغي من كراخو سرق الله خي انتاي كوينو دحاره اتنت بنياتات ويزرا زرا ملس على نسان رأساون ملست مركودو اي رخبون اي مقولون دخه نفس وكب السب اي حانت قوال كلتا قوال نسي سرا مركو ببينو زحبرو كداونتي مركو ببينو زحبرو طلوف كداونتي مركو ببينو زحبرو اب كساودي اتم مرخات كه ببينو زحبرو بخلطو وغنو طلوف كداونتي دو اي رخبون وغزي ابير كلهم تصلات خاكم ويطفو اتم زفتو وغناكم صحاي بحيلا كم تكتوت صخلا يدمقو تهاجر دما 4 عامت عرفت مصحف مسافنتي معراف 6 جيدون قطري 1 دك إسرائيل دما بقدم እግዚአብሔር ክፉ ገበሩ እግዚአብሔር ከ7 ዓመት ናብ ኢድ ሚድያን አሕሊፉ ሃቦም ኢድ ሚድያን ድማ ኣብ እስራኤል ብርትዕት ደቅ እስራኤል ከኣብ ሰሪ ሚድያን እቲ ኣብ ኣኽራን ዘሎ ጉዳጉድን ባዓትታትን እምባታትን ገበሩ ኮነ ድማ እስራኤል ምዝረአ ሚድያናውያን ኣማሊቃውያን ደቂ ምብራቕ ደየቡ ናብኦም ደየቡ ኣብኦም ሰፊሮም ክሳዕ እቲ ንጋዛ ዝእቱ ፈረ እታ ምድሪ ኣጥፉ ገለ ምግቢ ኮነ በጊዕ ኮነት ብዕላይ ኮነ ኣድጊ ኮነ ኣብ እስራኤል ኣይሓደጉን ንሳቶም ምስከብቶምን ድንካውንቶምን ደየቡ ምብዝሖም ከኣ ከመንበጣ ኮይኖም መፁ ንሳቶምን ኣግማሎምን ቁፅር ዘይብሎም ነበሩ እሞ ከጥፍእዋ ናብታ ሃገር ኣተው እስራኤል ብሚድያን ብዙሕ ተሸገረ ደቂ እስራኤል ከኣ ናብ እግዚአብሔር ተማህለሉ ቁፅር 7 كونك عدك إسرائيل بسر ميديان نبي إغزابير مستمهللو إغزابير ندك إسرائيل حد نبي سددلهم نسودما إغزابير أملاك إسرائيل كمزي بالعلو بلهم أنا كاب جبت عادي يبكوهم كاب بيت بارنت أوتصاقهم كاب إيد جبت عن كاب إيد كلهم متقعتهم من أرحمكم نعطاتهم كاب كلميهم سجيج مدرم حبكم أنا إغزابير أملاككم إيه نعمالك تئتم نسخاتكم أبهاجرهم تأمتكم زلكم أمراوين أتفرهوا دمابلكم جناحك على يسمعكم وطرح 11 ملاك زيابير دما متصيو اب تحت اتا ناي يواس ابي عزراوي اب عفرا زلا دوا تقمطه ودو غيدون كميديناوين كحب سرناي امصمو ويني يزبط نبره نو دما ملاك زيابير ترايو تحيال جغنا زيابير مساخايو كابلو غيدون دما اي غويتاي زيابير مسانان تعليو دا از كله سلمنتاي خبنا تي ابوتاتنا زيابير كاب غبص اديبونا دو ايكونن إلهم زنغورنا كل التأمرات أبي الله حجنا زيابير حديقناس أب إد ميداناويان أقوى حليفو هبنا بلو شعوك زيابير نابو قلت إلو لإخا كادو أيكون كن بزي حيلخا أزي كيركا نإسرائيل كاب إد ميدان أدحنم بلو نسودما آيه قويتاي نوز عاليتاي كاب مناسي تدخايو أنخا أبيت أبوي تنشتاي نإسرائيل دا بمنتاي كدحنو إيه بلو زيابير كا أنا مساخا كون إيمو نميداناويان كم نحادثة بأيكتو عمي خابلو نسخة أب كلمة موجس أنت دارخي بس تزاربني زلخا نسخة كم زخون كملكت حبني مسوقتي أو تسينا بخا متسيه أب كلمة كسع زغرب الكاس بجخا كابز أي تخيل بلو نسدو ما كسع تملس كسان حكا إيه بلو قطع 19 شعو جدون أتيو حدا محسن حدا إف حارجن كتشاسن كيتوت أدالوه نتسقى أبسفي نتمرعون أو قرع قبرو أب تحت الدواء أو تصيد ما نابو أقربلو اتم الأخ أملاك كأن نتسقان نتقج أنا بزكو حئزي أمبرو نتمرعون أفس الصبلو كم دما قبره شعو تم الأخ زي أبير تشاف إتا أب إيدو زنبرت زنجي سديدو نتسقان كتشان تنكيو أمو حوي كابتي كوحي وطيو نتسقان كتشان بلعو اتم الأخ زي أبير دما كابعينتو تصوره شعو جدوان نسو ملأخ زي أبير كم زخون رأي جدوان كاويلي እግዚአብሔር አምላኽ ንመልአክ እግዚአብሔር ገጽ ንገጽ ይእዮ በለ እግዚአብሔር ድማ ሰላም ንአኻ ይኹን ኣይትፍራህ ኣይትመውትን ኢኻ በሎ ሽዑ ጊደውን ኣብኡን እግዚአብሔር መሰዊ ይሰርሐ እግዚአብሔር ሰላም ኢሉ ኸኣ ሰመዮ ንሱ ድማ ክሳዕሎሚ ኣብቲ ናይ ኤቤ ዔዘራውያን ዓፍራ ኣሎ ቁፅር 25 ኮነኻ በታለይቲ እቲኣ እግዚአብሔር በሎ ናይ ኣቦኻ ኣርሓ እቲ ካልኣይ 7 ዓመት ዝገበረ ኣርሓ ውሰድ نتي ناي أبوها مسوي بعلا فرصو نتي أبتقاو زلو أستارتقا قرطو أبلع لزي كوحي زدما نكزي أبير أملاكا مسوي كم سرعاتو غير كسرح
نتكال أي أرحاخا بتي اتقرص أستار تغيركا زحرر مسواتي أعرقو شعقيدون كاب قلاو أسرتو سوسيدو كم تجزي أبي هرزبولو قبره كونك عب معالتي كي قبروس نبيت أبون نسب اتاختمان سلازفره بليت قبرو نتصبحيتو السب اتاختما أنجيهم مستنسون نهو مسوئي بعال فريسو تأب تقاو زنبر أستار تقاط قريتو اتكال أي أرحاون أبت تسرحو زنبر مسوئي تسوئيو نبره نحد حدهم دما أزنقر زمن قبرو تبها هالو حديثهم مرميرهم دما أزنقر إزجيدون ودي يأس يزقبر بلو شو السب اتاختما نيأس ودخا مسوئي بعال أفريسو نتي أب تقاو زنبر أستار تدما قريت إيمو كموت أوتصايو بلو يأس كأنتم كقاومو زتنسو كلهم نبعال دوك تطابقلو يكم ويس كتدحنو ودو دليهم اتي كتطابقلو زدلي مدري كيوغحت يموت نسو أملاخ انت خوينس نتمسو إيو زفرسلو بعلو إما قد تبالو سلازي بتا معالت تيا بعال نتمسو إيو زفرسلو بعلو إما قد تإلو يرب بعال سمايو بطري سالسان سلستان شعو كلهم ميداناويانن أماليك أويانن دك مبراقن بحادة تأكبو تساقيرهم دما أبلس إزرائيل سفرو نجدون كا منفس እግዚአብሔር ወረዶ ንሱ መለኸት ነፍሐ አብ ዒዝራውያን ካ ተአኪቦም ሰዓብዎ ናብ ብዘሎ ምናሴ ድማ ልኡኻት ሰደደን ሳቶም ካ ከቲቶም ሰዓብዎ ናብ አሴርን ዛብሎንን ንፍታሌምን ድማ ልኡኻት ሰደደ ንሳቶምን ክቅበልዎም ደየቡ ቁጥሪ 36 ጊዶን ድማ ንአምላኽ ከምቲ ተዛረብካዮ ንእስራኤል ብኢደይ ተድሕኖ እንትኾንካስ ኖ ኣነ እዚ ቁሩጽ ጸምሪ እዚ ኣብ ዓውዲ እምብር ኣለኹ ኩላ ምድሪ ቅጽቲ ከዓ ኣብዚ ጸምሪ ጥራይ ዛዕዛዕ እንተኾነ ሽዑ ከምቲ ተዛረብካዮ ንእስራኤል ብኢደይ ከምቲ ተድሕኖ እፈልጥ በሎ ከምኡ ድማ ኮነ ንጽባሒቱ ኣንጊሁ ተንሲኡ ነቲ ጸምሪ ጸሞቐ ካብቲ ጸምሪ ከዓ ሒላብ ሙሉእ ማይ ኣውፅአ ጊዶን ድማ ንኣምላኽ ሓንሳእ ጥራይ ክዛረብ ቁጣዓኻ ኣባይ ኣይንደድ በቲ ጸምሪ ሓንሳእ ጥራይ ክፍትን በጃኻ ባርሴት ጸምሪ ጥራይ ንቑጽ ኣብ ዘላ ምድሪ ድማ ዛዕዛዓ ይኹን በሎ ኣምላኽ ድማ በታለይቲ እቲኣ ከምኡ ገበረ እቲ ጸምሪ ጥራይ ንቑጽ ከሎ ኣብ ዘላ ምድሪ ዛዕዛዓ ኮነ መጽሓፍ መሳፍንቲ ምዕራፍ 7 ጊዶን ንሚድያናውያን ከም ዝሰዓሮም ቁጥሪ 1 يربعال نسو جدوان اتمسؤو زنبرا كل حزب دما نصبحيتو انجيهم تنسو اب عين ماي حارد كاسفرو سفر ميديان دما بوغن سمينم اب كربا موري اب تيلس نبره قطر خلته እግዚአብሔር ንጊዶን አነ ንሚድያን اب ادم كهيبم اسرائيل ايدي ارحنت نيلو كعبيلي ازم سخا زلو حزب انبزا بزيحو مبار حجي اب اذني اتم حزبي فرهان تشبارن زبالي ملس كاب كرن جلعد يخد الكا اوج بلو شعو كابتم حزبي 22 شح تملسو 10 شح كا ترفو قطري 4 እግዚአብሔር ድማ ንጊዶን እዚ ህዝብ እዚ ገና ብዙሕ እዩ ናማይ አውርዶም ኣብኡ ናታቶም ክፍትነልካኤ ኸውን ድማዩ እቲ ኣነ እዚ ምሳኻ ይኺድ ዝብለካ ንሱ ምሳኻ ይኺድ እቲ ምሳኻ ኣይኺድ ዝብለካ ዘበለ ከዓ ንሱ ኣይኺድ በሎ ሽዑ ነቲ ህዝቢ ናማይ አውርዶ እግዚአብሔር ድማ ንጊዶን ነቲ ከም ኣሳትያ ከልቢ ማይ ብልሳኑ ዝሰቲ ዘበለንኡ ንበይኑ ነቲ ብብርኩ ተደቢሩ ዝሰትውን ከምኡ ግበሮ በሎ ቁጽሪ እቶም ብኢዶም ንኣፎም ማይ ዘስተዩ ከዓ 300 ሰብ ኮኑ እቶም ዝተረፉ ኩሎም ህዝቢ ግና ማይ ክሰትዩ በብርኮም ተንበርኪኾም ደነኑ እግዚአብሔር ድማ ንጊዶን በዞም ብኢዶም ዝሰተዩ 300 ሰብኣይ ከድሕነኩም እየ ሚድያናውያን ከዓ ኣቢድካ ክበካየ እቲ ህዝቢ ኩሉ ድማ ነፍስ ወከፍንና ቦትኡ ይኺድ በሎ ሽዑቶም ህዝቢ ብኢዶም ስንቆምን መለኸቶምን ወሰዱ ንኩሎም ሰብ እስራኤል ከዓ ነፍስ ወከፍንና ድንኳኖም ሰደዶም ነቶም 300 ሰብ ግና ኣትረፎም ሰፈር ሚድያን ድማ ኣብ ትሕቲኡ ኣብቲ ለሰ ነበረ ቁጥር 9 ኮነኻ በታለይቲ እቲ እግዚአብሔር ንኡ ኣብ ኢድካ ሂበካ እሞ ተንሲኻ ናብቲ ሰፈር ውረድ ንስኻ ሙራድ እንተ ፈራኻ ግና ንስኻ ምስ ግልያኻ ጦራ ናብቲ ሰፈር ውረድ እቲ ዝዛረብዎ ክትሰምዒኻ ድሕሪኡ ናብቲ ሰፈር ንምውራድ ኣዳውካ ክጸንዓ እየን በሎ ሽዑ ንሱ ምስ ጦራ ግልያኡ ናብ ወሰን እቶም ኣብ ሰፈር ተሰሊፎም ዝነበሩ ወረደ ሚድያናውያን ኣማሊቃውያንን ኩሎም ደቂ ምብራቕ ድማ ከመንበጣ ዝምብዝሖም ኣብቲ ለስ ሰፊሮም ነበሩ ኣግማሎም ከዓ ቁጽሪ ዘይብለን
أوسن بحري كم زلو حصا زمبزحن نبره جدون مسمت إنه حارسب نبتصاي حلمو ينقرون يبلون نبره إنه حلمي حلمكو إنه خا جوجو سجم نب سفر ميديان أنكراروي نبدون كان متي وقعو بس دما ودا نلعلي أبيلو خا قلبتو تدون كان دما ودا تبتصايو دما مليسو إزسيف جدون ودي أس نا إسرائيل سب إيو إمبر كلا أيكونن أملاخ نميديان نقول سفرن أبيدو أحلفو هابو بله قطر 15 كونك أجدون نجر إز حلمي إذن مفتحون مسمع سجدة دحرزي ناب سفر إسرائيل تملسو إجزابير نسافر ميديان أبيدكم هيبكم إيومه تنسوا بلا نزوم سلستم يتسبدما أب سلست شفرا مقلب أبيد كلهم كأملكة ترايو دانسون أوشتئتي دانسون فاناتات حبو بلوم دما ناير أيو كم أخا أقبرو نوخا أنا ناوسن سفر مسمت أحكو كخون إيو كم تأنا زقبرو قبرو أنا مستم مسايزلو كلهم كوينة ملكة مسنفحكو نسخاتكمون أبزريا كله إتي سفر نفحو نجزابير نجدونن دما بلو قطر 19 أب مجمر تحالوا فرق ليتي بقو زبعنياتات مستلوتو جدونن إتم مسؤزن برو 170 نابتو وسن سفر ماتو ملكة كأنفحو نتي أب أداوم زنبر دانسون سبروا سلستي صفرا دما ملختهم نفحو نتي دانسو خا سبروا بصقاميت ايدم فاناتات بيمانيت ايدم كا كنفحو ملخت حزو سيف اغزابيرن جدونن الم دما تشدرو نفس وقف ابس الصفراو ابزوريات سفر قومو شعوب زلو اتسراويت قويه صروحن هادومن كا نتي سلستم ايت ملخت دما نفحو اغزابير كا سيف نفس وقفنا بصاينا بزلو اتسراويتن غبرو اتسراويت دما ناب تيررا أبيلوك سعبيت شيطا كسعتا أب جمجم أبيل محلا زلات أبات هدمه سب إسرائيل دما كاب نفتاليم كاب أسيرن كاب كل مناسين تأكبو أمون ميدانيان سعيبهم سقوقوهم قطر 24 جدون دما نميديان كتك أبابلوهم وردون نتمايات كسعبيت باران يردانوسن دما حزلهم إلونا بزول كرن إفريم لوخات سدده شو كلهم سب إفريم تأكيبهم نتمايات كسعبيت باران يردانوسن حزو نقلتيهم شمامنتي ميديان عريبن زئبن مارخوهم أمو ناب عرب أب كوحي عرب قتلوه نزئبون أب مصمق ويني زئب قتلوه نميديان هاويان كأ سقوقوهم رئسي عربن زئبن قنا ناب سقر يردانوس ناب جدون أمتصوه مصحف مسافنتي معرف شمنته زبحن صالمونان قطر 1 سب افريم دما اتمس مديان كتواغا كتكيد كلخا زي صوعكنا زنجر ازي زغبركناس انتاي نجر يبلو بحيلخا اتخرخرو نص دما كند اتيناتكم انتاي غيره كم قراص وين ابي ازرس كريم زللا افريم دو ايبلصن املاخنتهم شمامنتي مديان عربن زئبن ابيدكم هيبكم ايو كندتي ناتاتكم انتاي كغبر كالكو شعوزي زربازي مستزارب كروم حدئ قطري 4 جدون دمانا يردانوس متصمو نسون اتم مسؤوز نبرو 370 تساغرو دقيمم كله اقاس يسغو نبرو نسب سكوت كا انا ددحري زبحن صالمونان نغستات ميديان اسغو الله ازوم زصعبون حزب دما دقيمم ايومو بجخم انغيرا هابوم بلو اتم شمامنت سكوت غنا نسراويت كا انغيرا كنهوم سي إيد زبحن صالمونان حجدو أب إيد كا الله أبلو جدون كا جدي يلبون زي أبير نزبحن نصالمونان أب إيدي مسحابن نسقاهم بإشوخ برخان بدان ديرن كزبطكم إيباله كابو ناب فاني إل ديبو كا ناتاتهم كمو إلو تزاربهم توم سب فاني إل دما كم تناي سب سكوت جيرم ملسلو نسب فاني إل كا بسلام مستملسكو نزقن بإزي كفرسو إيبالو قطر 10 زبحن صالمونان مساتاتهم كا اتم كاب بزلو سراويت سب مبراق استرف سراويت توم استات 15 شح زخون سب اب قارقور نبرو اتم ودي قوم زنبرو دما 120 شح سيف زمول حساب نبرو
ጊዶን ድማ በመገድ እቶም ኣብ ምብራቕ ናቦን ይግባሃን ኣብ ድንኳን ዝነብሩ ደይቡ ነቲ ኣብ ሰፈር ሃዲኡ ዘሎ ሰራዊት ወቕዖ ዘባሓን ጻልሙናን ድማ ሃደሙ ንሱ ግና ስዒቡ ሰጎጎም ንኽልቲኦም ነገሥታት ሚድያን ንዘባሓን ጻልሙናን ማረኾም ንብዘሎ ሰራዊቱን ኣሸበሮ ቁጽሪ 13 ጊዶን ወዲ ኣስ ካብ ውግእ ካብ ዓቐበት ሔረስ ተመልሰ ካብ ሰብ ስኮት ሓደ መንእሰይ ሒዙ ሓተቶ ንሱ ኸዓ ናይ ስኮት ሽማምንትን ዓበይትን 77 ሰብ ጽሓፈሉ ናብ ሰብ ስኮት መጺኡ ድማ ነቶም ድኹማት ሰብካ እንጌራ ክንህቦምሲ ኢድ ዘባሓን ጻልሙናን ሕጂ ዶ ኣብ ኢድካ ኣለዋ ኢልኩም ዝባጭኹም ለይሲ ዘባሓን ጻልሙናን ኣነው በሎም ነቶም ዓበይቲ እታ ከተማ ሒዞ እሾኽ በረኻን ዳንዴረን ድማ ወሲዱ ንሰብ ስኮት ብኡ ቀጽዖም ንግንቢ ፋኑኤልን ኣፍርሶ ንሰብ እታ ከተማ ቃተሎም ቁጥሪ 18 ንዘባሓን ጻልሙናን ድማ እቶም ኣብ ታቦር ዝቐተልኩምዎም ሰባት ከመይ ዝበሉ ነበሩ በሎም ንሳቶም ከዓ ከመኻ ዝበሊኦም ነፍሲ ወከፍ ውቃቢኦም ደቂ ንጉስ ይመስሉን ኢሎም መለስሉ ንሱኻ ኣሕዋተይ ደቅነይ እምበር እዮም ሕያው እግዚአብሔር እዩ ብህይወት እንተ ተሓድግዎምሲ ኣይመቐተልኩምን በለ ንየተር በኹሪ ወዱ ተንሲኻ ቅተሎም በሎ እቲ ወዲ ግና ንእሽተ ነበረ እሞ ፈሪሁ ሴፍ ኣይመሰተን ሽዑ ዘባሓን ጻልሙናን ሰብ ከምቲ ዘለዎ ሓይሉ ድማ ከምኡ እዩ እሞ ንስኻ ግዳ ተንሲኻ ውደቐና በሉ ጊዶን ከዓ ተንሲኡ ንዘባሓን ንጻልሙናን ቀተሎም እቲ ኣብ ክሳድ ኣግማሎም ዝነበረ ዳቋታት ከዓ ወሰደ ጣዖት ጊዶን ቁጥሪ 22 ሽዑ ሰብ እስራኤል ንጊዶን ካብ ኢድ ሚድያን ኣድሕንካልና ኢኻሞ ንስኻን ወድኻን ወድኻን ጉዝኡና በልዎ ጊዶን ከዓ ኣነስ ኣይገዛእኩምን ወደይውን ኣይገዛእኩምን እግዚአብሔር ዳ ይግዛእኹም በሎም ጊዶን ድማ ካባኻትኩም ግዳ ሓደ ልማኖ ልምን ኣለኹ ነፍሲ ወከፍ እቲ ዝማርኾ ቀላብቲ ሃቡን ይበሎም ንሳቶም እስማኤላውያን ነበሩ እሞ ስለዚ ቀላብቲ ወርቂ ነበሮም ንሳቶም ከዓ ተሓጒስና ንህበካ በሉ ክዳን ድማ ዘርግሑ ነፍሲ ወከፍ ከዓ ዝማርኾ ቀላብቲ ነብኡ ደርበ በጀካ እቲ ኣብ ነገሥታት ሚድያን ዝነበረ ድሪን ኩትሻን ግምጃ ክዳውንትን በጀካ እቲ ኣብ ክሳውዲ ኣግማሎም ዝነበረ ዳቋታት እቲ ዝለመኖ ቀላብቲ ወርቂ ሚዛኑ 700 ሲቃል ወርቂ ይኮነ ጊዶን ድማ ንኡ ኤፉድ ገይሩ ኣብ ከተማኡ ኣብ ዓፍራ ኣንበሮ ብዘለዉ እስራኤል ከዓ ደድሕሪኡ ኣብኡ ዘመወ እዚ ከዓ ንጊዶን ንቤቱን መፈንጥራ ኮነ ቁጥሪ 28 ሚድያን ከዓ ኣብ ቅድሚ ደቂ እስራኤል ተዋረዱ መሊሶም ከዓ ርእሶም ኣያልዓሉን እቲ ሃገር ድማ ብዘመን ጊዶን 40 ዓመት ዓረፈት ጊዶን ከም ዝሞተ ቁጥሪ 29 የሩብ በዓል ወዲ ኣስ ከዓ ከይዱ ኣብ ቤቱ ተቐመጠ ጊዶን ድማ ብዙሓት ኣንስቲ ነበረኦ እሞ ካብ ሕቋኡ ዝወፁ 70 ኣወዳት ነበርዎ እታ ኣብ ሴኬም ዝነበረ ሰበይቲ ወሰኑ ንሳ ድማ ወዲ ወለደትሉ ስሙ ከዓ አቢሜሌክ ኣውጻሉ ጊዶን ወዲ ኣስ ብጽቡቕ እርግና ሞተ ኣብታ ናይ ኤቤዔዘራውያን ዓፍራ ኣብ መቃብር ኣቡ ዮአስ ከዓ ተቐብረ ቁጥሪ 33 ኮነ ድማ ጊዶን ምስ ሞተ ደቂ እስራኤል ተመሊሶም ደድሕሪ በዓሊም ዘመው ንበዓል በሪት ኣምላኾም ገበርዎ ደቂ እስራኤል ነቲ ካብ ኢድ እቶም ኣብ ዙርያኦም ዝነብሩ ኩሎም ጸላእቶም ዘድሓኖም እግዚአብሔር ኣምላኾም ኣይዘከርዎን ንቤት የሩብ በዓል ማለት ጊዶን ከምቲ ንሱ ንእስራኤል ዝገበረሎም ኩሉ ጽቡቕ ነገርሲ ገለመያ እኳ ኣይገበሩሉን መጽሐፍ መሳፍንቲ ምዕራፍ 13 ሳምሶም ከም ዝተወልደ ቁጽሪ 1 ደቂ እስራኤል ድማ መሊሶም ኣብ ቅድሚ እግዚአብሔር ክፉእ ገበሩ እግዚአብሔር ከዓ 40 ዓመት ኣብ ኢድ ፍልስጥኤማውያን ኣሕሊፉ ሃቦም ቁጽሪ 2 ማንዓ ዝስሙ ሰብኣይ ካብ ዓለት ዳን በዓል ጾርዓ ነበረ ሰበይቱ ከዓ መኻን ነበረት እሞ ኣይወለደትን መልአኽ እግዚአብሔር ድማ ነታ ሰበይቲ ተራእያ በላውን እንሆ መኻኒእኽሞ ኣይወለድክን ግናኸ ክትጠንሲ ወዱን ክትወልዲኺ እምባር ሕጂ ወይንን ዘስክርን ከይትሰቲ ርኹስ ዘበለውን ከይትበልዒ በጃኺ ተጠንቀቒ እንሆ ክትጠንሲ ወዱን ክትወልዲኺ እቲ ቆልዓ ካብ ከርሲ ጀሚሩ ናይ ኣምላኽ ናዝራዊ ክኸውን እዩ እሞ ናብ ርእሱ መላፀይ ኣይሓልፎን ንሱ ድማ ንእስራኤል ካብ ኢድ ፍልስጥኤማውያን ምድሓኖም ክጅምር እዩ
ሽዑ እታ ሰበይቲ መጽያ ንሰብኣያ ትርኢቱ ከም ትርኢት መልኣኽ ኣምላኽ ኣዝዩ ዘፍርህ ናይ ኣምላኽ ሰብ መጽዩኒ ነይሩ ኣነ ካበይ ከም ዝኾነ ኣይጠየቅክዎን ንሱ ንስሙ ኣይነገረንን ግናኸ እንሆ ክትጠንሲ ኢኺ ወዱን ክትወልዲ ኢኺ እቲ ቆልዓ ካብ ከርሲ ጀሚሩስ ክሳብ መዓልቲ ሞቱ ናዝራዊ ኣምላኽ ክኸውን እዩ እሞ ወይንን ዘስክርን ኣይትስተይ ርኹስ ዘበለውን ኣይትብልዒ በለኒ ኢላ ተዛረበቶ ቁጥር 8 ማናኣ ድማ ንእግዚአብሔር ወጎይታይ እቲ ዝለኣካዮ ናይ ኣምላኽ ሰብ ነቲ ዝውለድ ቆልዓ እንታይ ከም ንገብረሉ ክነግረናስ በጀኻ መሊሱ ይምጻና ኢሉ ለመነ ኣምላኽ ድማ ቃል ማናኣ ሰምዐ እታ ሰበይቲ ኣብ ምሮር ኮፍ ኢላ ኸላ እቲ መልኣኽ ኣምላኽ መሊሱ መጸ ማናኣ ሰብኣያ ግና ምስኣ ኣይነበረን እታ ሰበይቲ ድማ ቀልጢፋ ናብ ሰብኣያ ጐይያ እቲ ሓደ መዓልቲ መጽዩኒ ዝነበረ ሰብኣይ ኖ ተራእዩኒ ኢላ ነገረቶ ማናኣ ኸ ተንስኡ ደድሕሪ ሰበይቱ ሰዓበ ናብቲ ሰብኣይ መጽዩ ድማ ነዛ ሰበይቲ ተዛረብካ ሰብኣይ ንስኻ ዲኻ በሎ ንስኻ ኣነ እየ በሎ ማናኣ ድማ ሕጂ ቃልካ ምስ ተፈጸመ ስርዓት እቲ ቆልዓን ግብሩን እንታይ ክኸውን እዩ በለ እቲ መልኣኽ እግዚአብሔር ድማ ንማናኣ ታ ሰበይቲ ካብቲ ዝበልክዋ ኩሉ ትጠንቀቕ ካብ ኦም ወይን ዘውፅእ ዘበለ ኣይትብላዕ ወይንን ዘስክርካ ኣይትስተ ርኩስ ዘበለውን ኣይትብላዕ እቲ ዝኣዘዝኳ ኩሉ ትሓሉ በሎ ማናኣ ድማ ነቲ መልኣኽ እግዚአብሔር ማሕስእ ኣብ ቅድሜኻ ከነዳልወልካስ በጀኻ ከነጽናሕካ በሎ እቲ መልኣኽ እግዚአብሔር ንማናኣ እንተ ኣጽናሕካኒ እውን ካብ እንጌራኻ ሳይበልዕኒ እየ ዝሓርር መስዋዕቲ ክትገብር እንተ ደሊኻ ድማ ንእግዚአብሔር ኣዕርገሉ በሎ ማናኣ ግና መልኣኽ እግዚአብሔር ምዃኑ ኣይፈለጠን ነበረ ማናኣ ድማ ነቲ መልኣኽ እግዚአብሔር እቲ ቃልካ ምስ ተፈጸመ ምእንቲ ከነኸብረካስ ስምካ መን እዩ በሎ እቲ መልኣኽ እግዚአብሔርካ ስለምንታይ ስመይ ተሓትት ንሱ መንክር እዩ በሎ ቁጽሪ 19 ማናኣ ድማ ማሕስእን መስዋዕቲ ብልዕን ወሲዱ ኣብ ከውሒ ንእግዚአብሔር ኣዕረገሉ ሽዑ ማናኣን ሰበይቱን እናርኣዩ ተኣምራት ገበረ ኮነኻ እተሃልሃልታ ካብ መስውኢ ናብ ሰማይ ክድይብ ከሎ እቲ መልኣኽ እግዚአብሔር በተሃልሃልታ መስውኢ ደየበ ማናኣን ሰበይቱን እዚ ምስ ረኣዩ ብገጾም ናብ ምድሪ ተደፍኡ እቲ መልኣኽ እግዚአብሔር ድማ ንማናኣን ንሰበይቱን መሊሱ ኣይተረኣዮምን ሽዑ ማናኣ ንሱ መልኣኽ እግዚአብሔር ከም ዝኾነ ፈለጠ ማናኣ ድማ ንሰበይቱ ንኣምላኽ ርኢናዮ ኢና እሞ ብርግጽ ክንመወት ኢና በላ እታ ሰበይቱ ግና እግዚአብሔር ክቐትለና እንተ ዝደልስ ዝሓርር መስዋዕትን መስዋዕቲ ብልዕን ካብ ኢድና ኣይምተቐበለን እዚ ኩሉ እውን ኣይመርኣየናን ከምዚ ናይ ሕጂ ዘበለ ድማ ኣይመስማዓናን በለቶ ቁጥሪ 24 እታ ሰበይቲ ወዲ ወለደት ስሙ ኸዓ ሲምሶን ሰመየቶ እቲ ቆልዓ ድማ ዓበየ እግዚአብሔር እውን ባረኾ ኣብ መሓነዳን ኣብ መንጎ ጾርዓን እሽታኦልን ከሎ ድማ መንፈስ እግዚአብሔር ክድርኾ ጀመረ Lord, give me your strength. My name is Samson. My name is Samson, and I serve the living God. And you have proven nothing. Yield! The silver is yours! መጽሓፍ መሳፍንቲ Just put the rock down. 14 ሲምሶን ከም ዝተመርዓወ ቁጥሪ 1 ሲምሶን ድማ ናብ ቲምናታ ወረደ ኣብ ቲምናታ ኸዓ ካብ ኣዋልድ ፍልስጥኤማውያን ሓንቲ ሰበይቲ ረኣየ ደይቡ ድማ ንቦኣን ነዲዩን ኣብ ቲምናታ ካብ ኣዋልድ ፍልስጥኤማውያን ሓንቲ ሰበይቲ ርኤ ኣለኹ እሞ ሕጂ ንኣኣ ኣመርኡኒ ኢሉ ነገሮም ኣቡን ኣዲዩን ድማ ኬድካ ካብቶም ዘይጉዙራት ፍልስጥኤማውያን ሰበይቲ እተምጽሲ ኣብ ኣዋልድ ኣሕዋትካ ወይ ኣብ ዘሎ ህዝበይ ዶ ሰበይቲ የልዎን በልዎ ሲምሶን ነቡ ብይገያ እየ እሞ ንኣዳ ኣምጻለይ በሎ ኣቡን ኣዲዩን ግና እግዚአብሔር ካብ ፍልስጥኤማውያን ምክንያት ይደሊ ነበረ እሞ እዚ ካብኡ ከም ዝኾነ ኣይፈለጡን ነበሩ በታ ግዜ እቲኣ ኸዓ ፍልስጥኤማውያን ንእስራኤል ይገዝእዎም ነበሩ ሽዑ ሲምሶንን ኣቡን ኣዲዩን ናብ ቲምናት ወረዱ ናብቲ ኣብ ቲምናት ዘሎ ኣታኽልቲ ወይኒ ምስ መጹ ድማ ሽደን ኣንበሳ እናጓዘነ ተቐባበሉ መንፈስ እግዚአብሔር ከዓ ወረደ ኣብ ኢዱ ገለ እኳ ዘይብሎ ክንእሱ ብማሕስእ ከም ዝሰላለቕ እቲ ዝገበሮ ግና ነብኡ ኮነ ነዲዩ ኣይነገሮምን ወሪዱ ከዓ ነታ ሰበይቲ ተዛረባ
ንሳ ድማ ንሲምሶን ባህ በለቶ ድሕሪ ቁሩብ መዓልትኻ ክወስዳ ተመልሰ ነቲ ገንቢ ኣንበሳ ክርእውን ኣገለሰ እኖ ድማ ኣብቲ ገረንገረ ኣንበሳ ዕስለ ህልህብን መዓርን ነበረ በእዳው ወሲዱ ከዓ እናበልዐ ከደናብ ኣቡን ኣዲኡን መጺኡ ድማ ሃቦም በልዑ ከዓ ነቲ መዓር ካብ ገረንገረ ኣንበሳ ከም ዝወሰዶ ግና ኣይነገሮምን Out of the eater, ቁጥሪ 10 something to eat. ኣቡኡ ድማ ናብታ ሰበይቲ ወረደ እቶም መንእሰይ ከምኡ ይገብሩ ነበሩ እሞ ሲምሶን እውን ኣብኡ ድግስ ደገሰ ኮነ ከዓ ምስ ረኣይዎ ምስኡ ዝኾኑ 30 ኣዕሩኽ ኣምፅሉ ሲምሶን ከዓ ናታቶም ኣነ ግዳ ሕንቅሊቶይ ክብለኩም እሞ ንኡ በዘን ናይ ድግስ 7 መዓልቲ ገሊጽኩም እንተ ነገርኩምኒ 30 ቀምሽ ልሕጽን ጣጢዕን 30 ለውጥ ክዳንን ክህበኩም እየ ክትነግሩን እንተ ዘይከኣልኩም ግና ንስኻትኩም ናይ 30 ቀምሽ ልሕጽን ጣጢዕን 30 ለውጥ ክዳንን ክትህቡን ኢኹም በሎም ትሕንቅሊቶይኻ ንገረና እሞ ክንሰምዖ በልዎ ሽዑ ንሱ ካብቲ በላዒ ረብዒ ወፀ ካብቲ ሓያል ድማ ጥዑም ወፀ በሎም ንሳቶም ከዓ ነቲ ሕንቅሊቶይ ብሰለስተ መዓልቲ እኳ ክነግርዎ ኣይከኣሉን ኮነ ከዓ ብሳብዒቲ መዓልቲ ንሰበይቲ ሲምሶን ንሰብኣይኪ እቲ ሕንቅሊቶይ ልክነግረና ሓባብልዮ እንተዘይኮነስ ንኣኽን ንቤት ኣቦኽን ብሓወ ከነንድደኩም ኢና ከተንድዩና ዲኹም ዝፀዋዕኹምና ከምኡ ደይኮነን በልዋ ሽዑ ሰበይቲ ሲምሶን ኣብ ልዕሊኡ ኮይና እናበኸት ጸሊእኻኒ ኢኻ እምበር ኣይፈትኻንን ንደቂ ህዝበይ ሕንቅሊቶይ ኢልካዮምሲ ንኣይ ከዓ ኣይገለጽካለይን በለቶ ንሱ ድማ ንኣኣ እንሆ ነቦይን ነደይን እኳ ዘይገለጽ ኩሎምሲ ንኣኽዶ ክገልጸልኪ እየ በላ ንስኻ በተን 7 መዓልቲ ድግሶም ኣብ ልዕሊኡ ኮይና በኸት ኮነ ከዓ ንሳ ስለ ዘጨነቐቶ በታ 7ቲ መዓልቲ ገለጸላ እሞ ሕንቅሊቶይ ንደቂ ህዝባ ገለጸትሎም እቶም ደቂ እታ ከተማ ከዓ በታ 7ቲ መዓልቲ ፀሓይ ዓረበት ካብ መዓር ዝተእስ እንታይ እዩ ካብ አንበሳ ዝሕይል ከመይ ይበልዎ ንሱ ድማ ባርሐይ ዘይተሓርሱ ሕንቅሊቶይ ኣይምፈለጥኩምን መንፈስ እግዚአብሔር ከዓ መጾ ሞናብ ኣስቃሎን ወረደ ካብኦም ከዓ 30 ሰብኣይ ቀተለ ናታቶም ገዲፉ ድማ እቶም ሕንቅሊቶይ ዝገለጹሉ እቲ ለውጢ ክዳውን ተሃበላ ኩራኡ ድማ ንደረት ኣቦን ከዓ ደየበ እታ ሰበይቲ ሲምሶንቲ ብፍላይ ፍትሃዊ ዝነበረ ዓርኩ ተዋህበት My debt is paid. Now where is Taran? Arrest this man! መጽሐፍ መሳፍንት ምዕራፍ 15 ሲምሶን ሕኒኡ ከም ዝፈደየ ቁጥሪ 1 ኮነ ድማ ድሕሪ ቁሩብ መዓልቲ ብግዜ ዓጺድ ስርናይ ሲምሶን ሰበይቱ ምሕስእ ሒዙ በጽሓሞ ናብ ሰበይተይ ኣብ ሕልፍኝ ከኣቱ ደልያሉ ክበለ ኣባ ግና ከኣቱ ኣይፈቐደሉን ኣባኻ ፈጺምካ ዝጸላእካያ መሲሉ ንስ ናብ ዓርክኻ ኣመርዐያ እምበር ኣብ ክንዳታ ካብኣ እትጽብቕ ንእሽቶ ሓብታ ደኣ ንኣኻትኹን በለ ሲምሶን ከዓ ድሕሪ ደጊም ኣነ ንፍልስጥኤማውያን ክፉእ እንተገበርክዎም በደል የብለይን በሎም ሲምሶን ድማ ከይዱ 300 ወኻልያ ሓዘ ፋናታት ወሲዱ ከዓ ጭራ ምስ ጭራ ኣቋራኒዩ ኣብ ማእከል ኣብ መንጎ ክልተ ጭራ ሓደ ፋና ገበረ ነቲ ፋናታት ብሓዊ ኣቃጺሉ ከዓ ኣብ ማእከል ዘራእቲ ፍልስጥኤማውያን ፈነወን ቅሚጦን ዘይዕጹድ እኽልን ኣትክልቲ ኣውሊዕን ከዓ ነደደ ሽዑ ፍልስጥኤማውያን እዚ ዝገበረ መን ይበሉ ሲምሶን ሰብኣይ ጓሉ ነቲ ቲምናታዊ ሰበይቱ ወሲዶ ንዓርኩ ስለ ዝሃቦ ንሱ ይበሉ እቶም ፍልስጥኤማውያን ድማ ደይቦም ንኣኣን ነቦኣን ብሓዊ አንደድዎ ሲምሶን ከዓ ከምዚ እኳ እንተገበርኩም ኣነሳ ጸቢቕ ሕነ ክፈድየኩም እየ ድሕርቲ እየ ዝሓድጎ በሎም ኣብ ማሕኩልትን ኣብ ሰለፍን ካብ ብርቱዕ መውቃዕቲ ወቕዖም ወሪዱ ድማ ኣብ በዓቲ ከውሒ ዒጣም ተቐመጠ ቁጥሪ 9 ሽዑ ፍልስጥኤማውያን ደይቦም ኣብ ይሁዳ ሰፈሩ ኣብ ሊሔ ከዓ ፋሕ በሉ ሰብ ይሁዳ ድማ ስለምንታይ ናባና ደየብኩም በልዎም እሳቶም ከዓ ንሲምሶን ክንኣስሮ ከምቲ ዝገበረና ድማ ክንገብሮ ኢና ዝደየብና በሉ ሽዑ ካብ ይሁዳ 3000 ሰብኣይ ናብ በዓቲ ከውሒ ዒጣን ወረዱ ንሲምሶን ከዓ ፍልስጥኤማውያን ከም ዝገዝኡና ዶ ኣይትፈልጥን ኢኻ እዚ ዝገበርካና ደኣ እንታይ እዩ በልዎም ከምቲ ዝገበሩኒ ከምኡ ገበርክዎም በሎም ንሳቶም ከዓ ኣሲርና ኣብ ኢድ ፍልስጥኤማውያን ከንሕልፈካ ኢና ዝወረድና በልዎ ሲምሶን ድማ ንስኻትኩም ደኣ ከይትጎብጡኒ መሓሉሎ ይበሎም ንሳቶም ከዓ ኣይፋልናን ኣጽኒዕና ኣሲርና ደኣ ናብ ኢዶም ከንሕልፈካ ኢና እምበር ምቕታልሲ ኣይንቐትለካን ኢና ኢሎም ተዛረብዎ ብኽልተ ሓድሽ ገመድ ኣሲሮም ድማ ካብቲ ከውሒ ኣደየብዎ ናብ ሌሒ ምስ መጸ ከዓ እቶም ፍልስጥኤማውያን እልል እንዳበሉ ተቐበልዎ መንፈስ እግዚአብሔር ድማ ናብ ልዕሊኡ ወረደ እቲ ኣብ ቀላጽሙ ዝነበረ ኣግማድ ከዓ ሓዊ ከም ዝበልዑ ፈትሊ እንጣጢዕ ኮነ
تمسريو كاب أداو مخاخه حدش من جاجا أدقد ما رخبه إذا زرقي خا أوسدهم بو غير الشحسب أي قتله قطري 10 شدشته سيمسون كا بمنجاجا أدقي حدو كمرا إره كلتو كمرا بمنجاجا أدقي الشحسب أي قتل كبله كونا خا زربو أو مسوده نتي منجاجا كاب إيدو دربيو نتابو تادما حرمات لحي سماء قطر 10 شمونته نسخة عزيز سمعه أمنا بجزء تمهلله زعبي مدحن إذن سخاب إد بارخا هابكا حجك أبد سمعي كموت أبد توم زي جزراتهم كود يبله شو أملاخ نتا قبل حزن برت جنء سنطقة كاب أدم ما يوصه مسته يدم منفسه تمسه حويخا سلذي السماء إن حقره سماء نساك سعلمي قبل حي الله نسدما بزمن فلسطينيين نإسرائيل 10 عامت فرده مصحف مسافنتي معراف 16 سيمسون دليلان قطر 1 سيمسون دما ناب غازا كده أبقى حنت أمنزرا سبيت رأي أمو نبقى أتوه نسب غازا سيمسون بزي أتي بلوه ساتم دما كبابوه أبدقى تاختما خا ملوء ليت دبو أمبرلو إنه مسبره كنقاتلو إلهم دما ملوء ليتي سقبلو سيمسون كسع فرق ليتي دكا سفرق ليتي مسكونة دما تنسيو نتي معاتسو دقى تاختما مسكلت لداوتون مش مشقوري لحيزو من قصو أمون كبو جيرو دما نابرأستي أمون صر كبرون زلكرن أديبو قطر 4 بحري زقا أكونه أبلس شريك دليلا زسما سبيت فتوه التوم شما من تفلست أماويان دما نابعا ديبهم أسيرنا كن ملكوس كميجرنا كمن نخلو تعبي حيلون بمنتاي مخانو كتر إيو حباب ليو احنا خاء نفس وكفنا شحن ميتن سيك البرور كنبكي إنا بلوا دليل أدمان سيمسون إذا عبي حيل خاب بمنتاي مخانو كتملقسي كمي كم اتأثر بجاخان قرن بلتو سيمسون دما شو عطي حدش زينق أتصمران انت أصورني إدكم كمان نمسبك أي خون بلا شو توم شما من تفلست أمان شو عطي حدش زينق أتصمران أمتصولا أمو بو أصرتو أبحل فيني دبوات آميت أنا بلت أمو سيمسون لستمعان إنه قبل عليه خبرته الشعوت نتمراون تحوزج أنا فتلي كم زمننا من هنا حبلو تحايلو بمنتاي مخان دما يتفلتن دليل أخ عن سيمسون إنه اللاجس كان لي حسب دما تزارب كان يخام حجي بمنتاي كم تأثر بجخان قرن بلته نسو دما قلعيو بزيد تعيلو حدش جمد أصنعو من تأثرني إدكم كمان نمسب كأخون بلا دليل دما حدش جمد وسيدان سيمسون بو أثرته سيمسون فلسطينيين إنه قبل عليه خبرته توم دبوات كا أبتحل فيني نبرو كاب قلات سمدما كم فتلي بتخو دليل خان سيمسون كسا حجي الله جت كلي حسد تزارب كان إخا بمنتاي كم تسر دان نجرن بلطو نتشو عت شربة رأسي مستقطني أنت ألم كيو بلا أبشخال أسيرة تودما سيمسون فلسطينيين إنه قبل عليه خبرته نسدما كاب دقاسو تبرابيرو نتشخال ما ألمان نتقطنن منقصو نسخاب لبخازي مساي كنسو دا كمي غير كاخا فتوكي يتبلني زلخا 3 ساعة لاجت كله إذا عبي حيلخا بمنتاي مخانون أي نجر كان بلتو كونها كل معلتي بزرب اللح مسا بلتون مسا سعيتون نفسك سعمو تجنقت كل لبوها قالت الله أنا كابكر سعدي جميرة نازراوي أملاق يمو نابلع لرأسي ملاصة حلفا سلازي انت تلاصقو حيلي كاباي خي دكم دما كم كل سبكاي أخون بلا دليل دما كل لبو كم زغلت صلاه مسرايت لتم شما من فلسطينيين اللي اخا صوعتهم كل لبو قالت صليمو حج ديبو بلتهم شو تم شما من فلسطينيين تتجنزب اب ايدم حيزم ناب اديبو نسخا اب ابرخا دقسطو حد سبعي صوي عدمانتي شو اتشربه روسو علاتيت كتملكو خا جمرت حيلون كاو كده سيمسون فلسطينيين انه قبل عليه خبلتو سدما كاب دقاسو تبرابره እግዚአብሔር كم زحدو غاي فلط المو كم قداماي غزيات فلحن حيلو كوصي يلو حسبه
እቶም ፍልስጤማውያን ግና ሒዞም ኣዒንቱ ጎጥጎጥዎ ናብ ጋዛ ወሪዶም ድማ ብመቃውሕ ኣስራዚ ኣሰርዎ ኣብቲ ቤት እስራት ከዓ ይጥሕን ነበረ እቲ ጸጉሩ ርእሱ ግና ድሕሪ ምልጻዩ ክበቁል ጀመረ ሲምሶን ከም ዝሞተ ቁጽሪ 23 እቶም ሽማምንቲ ፍልስጤማውያን ከዓ ኣምላኽና ንሲምሶን ጸላኢና ኣብ ኢድና ሂቡና ኢሎም ንዳጎን ኣምላኾም ብዙሕ መስዋዕቲ ክስውኡን ክሕጎሱን ተኣከቡ እቶም ህዝቢ ምስ ረኣይዎ ድማ ነቲ ንሃገርና ዘጥፍአን ንብዙሓት ካባና ዝቐተለን ጸላኢና ኣምላኽና ኣብ ኢድና ሂቡና ኢሎም ንኣምላኾም ወደስዎ ኮነ ከዓ ልቦም ምስ ተሓጐሰ ንሲምሶን ከስሕቐና ጸውዕዎ በሉ ንሲምሶን ከዓ ካብ ቤት ማእሰርቲ ኣምጽእዎ ኣብ ቅድሚኦም ኮይኑ እውን የስሕቖም ነበረ ኣብ መንጎ ኣዕኑድ ከዓ ደው ኣበልዎ ሲምሶን ድማ ነቲ ብኢዱ ዝሓዞ ቈልዓ ነቲ ንቤት ጸይሩ ዘሎ ኣዕኑድ ሒዘ ከጽንዖስ ናብኡ ምርሓን ንበሎ እታ ቤት ድማ ሰብኣይን ሰበይትን መሊኣ ነበረት እቶም ሽማምንቲ ፍልስጤማውያን ከዓ ኩሎም ኣብኣ ነበሩ ሲምሶን ክስሓ ከሎ ድማ ናብ ልዕሊ ናሕሲ ኮይኖም ዝርእዩ ኣስታት 3,000 ሰብኣይን ሰበይትን ነበሩ ሲምሶን ከዓ ወእግዚአብሔር ወጎይታ በጃኻ ዘክረኒ ኣታ ኣምላኸይ ንፍልስጤማውያን ሓንሳእ ሕነዘን ክልተየን ኣዒንተይ ክፈድዮምሲ በጃኻ ነዛ ግዜ እዚኣ ጥራይ ሓይሊ ሃበኒ ኢሉ ናብ እግዚኣብሔር ተማሃለለ ሽዑ ሲምሶን ነቲ ቤት ዝጸረ ክልተ ዓንዲ ማእከል ነቲ ሓደ ብየማኑ ነቲ ሓደ ከዓ ብጸጋሙ ሓዞ ሲምሶን ድማ ነፍሰይ ምስ ፍልስጤማውያን ትሙት በለ ብሓይሊ ከዓ ተገበጠ እታ ቤት ድማ ናብ ልዕሊ እቶም ሽማምንትን ኣብ ልዕሊ እቲ ኣብኡ ዝነበረ ኩሉ ህዝብን ወደቐት ካብቶም ብህይወት ከለዉ ዝቐተሎም ከዓ ብሞቱ ዝቐተሎም ምውታት በዝሑ ሽዑ ኣሕዋቶም ብዘሎ ቤት ኣቦን ወሪዶም ሒዞምዎ ደየቡ ኣብ መቓብር ኣቦኡ ማንኣ ኣብ መንጎ ጾርዓን ኤሽታኦልን ቀበርዎ ንእስራኤል ድማ 20 ዓመት ፈረደ ካብ እስራኤል ሓደ ነገድ ከይድምሰሲ እዞም ካብ ቢንያም ድሒኖም ዘለዉ እቲ ርስቶም ይሓዙ ደቂ እስራኤል እቲ ንቢንያም ሰበይቲ ዝህብ ርጉም ይኹን ኢሎም ምሒሎም እዮም እሞ ንሕናስ ካብ ኣዋልድና ኣንስቲ ክንህቦም ኣይንኽእልን ድማ በሉ ኣብታ ንቤት ኤል ብሰሜና ነታ ካብ ቤት ኤል ንሰኬም እተደይብ መገዲ ከዓ ብምብራቕ ንለበናውን ብደቡባ ዘሎ ሺሎ እንሆ በዓል እግዚኣብሔር ኣብ ዓመት ይግበር ኣሎ ድማ በሉ ንደቂ ቢንያም ከዓ ከምዚ ኢሎም ኣዘዝዎም كيركم أب أتخلت وينتات تدبقوا نخاتن أوالد شلو الناس عسعة كوز أمس رئيكم كبت أتخلت وينتات وتسيكم كبتن أوالد شلو نفس وقفكم سبيتي زرف نمدر بنيام كأكيدو خون دماي أبوتاتن ويا أحواتن أبانا كترعو انت متو أبتوق نفس وقف سبيتو أي وسدنا لون أمو بلوهات ناتاتن حبنا حجد ما بدلتك يتخونو ناتاتن نسخاتكم أهابكم ومن نبلوم እቶም ደቂ ቢንያም ከዓ ከምኡ ገበሩ ካብተን ዝስዕስዓ ዝነበራ ዘሪፎም ከምቲ ቁጽሮም ኣንስቲ ወሰዱ ከዱ እሞ ናብ ርስቶም ተመልሱ ከተማታት ሰሪሖም ድማ ኣባታተን ተቐመጡ ደቂ እስራኤል ከዓ በታ ግዜ እቲኣ ካብኡ ነፍሲ ወከፍ ናብ ነገዱን ናብ ዓለቱን ከደ ነፍሲ ወከፍ ካብኡ ናብ ርስቱ ወፀእ ቁጥሪ 25 بت زمن اتي اب اسرائيل نغوس اي نبرن امو نفس وقف اتقنع كوينو اترعيو يغبر نبره But who would he send to finish it? A generation later, a small shepherd boy named David stepped onto the battlefield and challenged an undefeatable Philistine giant. The time had come. God had at long last chosen a Hebrew king.